ዝቕጽል ትሕዝቶ መደብና ደሃይ ሕትመት እዩ። ናብ ጋዜጠኛ ሓይለኣብ ኣሰፋው ከስክረኩም። ኣብዚ ዝሓለፈ ሰሙን ብስነ ጥበባዊ ግርማይ ኣብርሃም ዝተደርሰት ናይ ግጥሚ መጽሓፍ ተሓቲማ። እዛ ርቀትካ ዕጣን ዝብል ኣርእስቲ ዘለዋ ናይ ግጥሚ መጽሓፍ እምበኣር ኣብ ናይ ሎሚ መደብ ደሃይ ሕትመት ከነቕርበልኩም ኢና። ግጥሚ ሓደ ካብ ዓይነት ስነ ጽሑፍ ኮይኑ፣ ብኣዝዮም ገለጽቲ ኣበሃህላታት ዝንደቕ ዜማዊ ጥበብ እዩ። ብኸምዚ መልክዕ ከኣ ንህይወት ኮነ ዘይህይወታዊ ክትገልጽ ትኽእል። ግጥሚ ብስእላዊ ቋንቋ ዝልለ ረቐቕ ዝበለ ጥበብ ምዃኑ እውን ሞያውያን ናይዚ ዓውዲ ብዝያዳ የብርሁ። እስከ እዛ ርቀትካ ዕጣን ትብል ሓዳስ መጽሓፍከ? ርቀትካ ዕጣን ከም ግጥሚ ኣብ 2006 ዝተጻሕፈት ግጥሚ እያ። ዝፈትዋ ግጥሚ እያ። ጻውዒታ ከኣ እንታይ እዩ? ክንረቅቕ፣ እንዳረቐቕና ክንከይድ። ንዕጣንሲ ምልክት ናይ ርቀት ገይረ እየ ወሲደዮ። ሓዊ ምስ ረኸቦስ ካብ ዕንኳር ናብ ምካኽ፣ ናብ ትካኽ፣ ድሓር ከኣ ይብለል፣ ይጠፍእ፣ ይስወረና ማለት እዩ። ሕጂ ልሙድ ነገር እዩ። ኣብ ኣብያተ ቤተ ክርስቲያናት ዕጣን ንጥቀም ኢና። ወግዒ ቡን ክንገብር እንከለና ከኣ ነታ ወግዒ ቡንና ብሃገግታ ዕጣን ከነሰንያ ባህ ይብለና እዩ። ግን ምልክታዊ መልእኽቲ ከኣ ዘለዎ ኮይኑ ይስምዓኒ ማለት እዩ። ሕጂ ኣብ ወግዒ ቡን ተኣኪብካ እተዕልሎ ዕላልሲ ናብ ርቀት ዝወስድ ድዩ ዋላስ ስቕ ኢልካ ተባህለ ተገብረ ዓይነት ዕላላት እዩ? ካብ ዝተበጊሰ ሕጂ እቲ ባህጊ ናይ ምርቃቕ ማለት ክገልጾ ስለ ዝደለኹ እየ። ነቲ ዕጣንሲ ተማልኣና እየ ዝብሎ። ናብቲ ንስኻ ትረቆስ ክንረቅቕ ምእንቲ ምሳኻ ተማልኣና ዝብል ጻውዒት ዘለዎ ተኣሽሙ እዩ። ሕጂ ግጥሚ ከኣ ብሓፈሽኡ ይዕበ ይንኣስ ክሳብ ክንደይ ክረቅቕ ክእል ንኣንበብቲ ይገድፎ። ግን ግጥምስ ምርቃቕ ማለት እዩ። ንህይወት ክትገልጻ ምኽኣል ማለት እዩ። ንህይወት ብኸምዚ እየ ዝርእያ እሞኒ ንስኹም ከ ብኸመይ ትርእይዋ እየ ዝብል ዘለኹ። ስለዚ ብሓፈሽኡ ንኹሉ ተጠቓልለለይ ኢለ ስለ ዝሓሰብኩ ነዛ መጽሓፍ ርቀትካ ዕጣን ኢለ ሰይመያ ኣለኹ። ርቀትካ ዕጣን፣ ካብ ዕንኳር ናብ ምካኽ፣ ካብ ምካኽ ናብ ትካኽ፣ ትብለል ትብለል፣ ብዘይ መዳይቦ ሰማያት ትሕዘል፣ ናበይ ኢኻ ተብል ትርኢትካ ዝኽወል? ካብ ርቀት ናብ ርቀት፣ ኩሉ እናወረደ ዚዓጠካ ስሕበት፣ ርግቢ ድያ ተቕንኣካ ሽላ፣ ኮኾብ ድዩ ዘቕንኣካ ደበና፣ ሰማይ ሰማይ ትብል ዘይከማና። ዘይትማልኣና ግዳ፣ ነዞም ዝዓንኮርና፣ ከም ኣብ ጽኑዕ መሰረት እተነብረ እምኒ፣ በቃ ኮፍ ምስ በልናስ ብኾፍና ነዕነኒ። ዘይትማልኣና ግዳ፣ ነዞም ትመስለና ሽታ፣ ህዋሳት ቀቲልና ንሓስብ በፊንጫ። ነህለናልካ ሰቲ ነሳኒስና፣ ካብኡ ዘይንሓይሽ ኣብ ባይታ ረሚልና እያ ትብል። ደወል እያ፣ ጻውዒት እያ ማለት እዩ። ገጣሚ ብባህሪኡ ተዓዛባይ፣ ሓሳቢ፣ ኣቀናባሪ፣ ዝያዳ ኩሉ ስእላዊ ትርኢት ዝረኣዮ ርቕቕ ዝበለ ሞያዊ እዩ። ንህይወት ብዝተፈላለየ ኩርናዕ እናጠመተ ኣብ ኣገደስቲ ነገራት የድህብ። ንህዋሳቱ ብዝግባእ ብምጥቃም ከኣ ብቕልል ዝበለ መንገዲ ፍሉይ ኣበሃህላን ሓሳባትን የማዕብል። ተጓዓዝቲ እንዲና ንሕና። ገጣማይ ከኣስ በቲ ዓቕሙስ እንዳስተውዓለ እዩ ዝኸይድ። ሕጂ ኣብ መገዲ ዘጓንፎ ነገራት ኣሎ። ኣብ ስድራ ቤቱ ዘጓንፎ ነገራት ኣሎ። ምስ መተዓብይትኻ፣ ምስ ኣዕሩኽትኻ፣ ምስ ፈተውትኻ ተዕልሎ ዘጓንፈካ ጎፍታታት ናይ ህይወት እውን ኣሎ ማለት እዩ። ሕጂ ነዚስ ከመይ ጌርካ ኢኻ ትገልጾ? ብኸመይ ኢኻ ትብሎ? ብኸመይ ኢኻ ትሪኦ? ዝብል ሕቶ ይመጻካ እሞኒ ኣብ ወረቐት ተስፍሮ ማለት ኢኻ። ሕጂ ኣነ ነዚ እየ ኣስፊረዮ። ከምዚ ዝበልኩኻ ከኣ ናይ ጅግንነት ኣሎ፣ ፍቕሪ ስድራ ቤት ኣሎ፣ ፍቕሪ ኣደ ፍቕሪ ኣቦ ኣሎ፣ ፍቕሪ ዕርክነት ኣሎ። ብሓፈሽኡ ከኣ እቲ ሞራላዊ ሸነኽ ናይ ህይወት እውን ኣይሰኣኖን ኢለ ይኣምን። ንኣብነት ኣብዚ ነደይ ዝገጠምኩላ ኣላ ፍቕሪ ኣደ ትብል። ፍቕሪ ኣደ ግደ ሓቂ ነደይ ጥራይ እውን ዘይኮነስ ንኹለን ኣዴታት እውን ትምልከት ኮይኑ ይስምዓኒ። ነታ ናይ ብሓቂ ኣደ ማለት እዩ። እንታይ እያ ትብል? ኣይበለትንን ቃል እተወለይ ከጥብወካ፣ ልቢ ኣዕኲኽካ ምስ ጎበዝካ፣ ኣደይ ኣደይ ክትብል ብዝኸድካ ኬድካ። ኣይበለትንን ቃል እተወለይ ከጥብወካ፣ ስመይ ብምስዓቡ ድሕሪ ስምካ፣ ማህጸነይ ከይረግም ብግብርኻ። ፍቕሪ ኣደ ፍቕሪ ንጽህቲ ጸሓይ፣ የደባኑ ኣየደባኑ ሰማይ ይበርቕ ጥራይ። ኣብ ዘይብላ ተመስገን እዩ ቃላ፣ ካብ ዘይብላ እንካና ኣመላ፣ ሂባ ክነሳስ ተቐበለት ይመስላ። እዚ ነደ ክገልጸሉ ዝፈተንኩ ማለት እዩ። ኣደስ እቲ ናይ ብሓቂ መግለጺ ፍቕርስ ኣብ ኣደ ኢኻ ትረኽቦ። ኣደስ ብዘይ ቅድመ ኩነት እያ ተፍቅረካ። ከተጥብበካ ከላሲ፣ ምሁር ዲኻ ክትከውን፣ ደንቆሮ ዲኻ ክትከውን፣ ከተኽብራ ዲኻ ከተሕስራ ኣይትፈልጥን እያ። ግን ብዛዕባ ጽባሕ ኣይትሓስብን እያ ኣደ። ናይታ ሻዕ እዋን፣ ብብኽያትካ እንተ ደኣ ተዳሂኽያስ፣ ምጽእ ኢላ ወደይ ወደይ እናበለት እያ ተጥብበካ። ድሕሪ 20 ዓመት እንታይ ትኸውን ኣይትፈልጥን እያ። ሕጂ ኩሉ ግዜ ኣደስ ከምዚ እያ። እቲ ፍቕሪ ብዘይ ቅድመ ኩነት ዝበሃልሲ ብልክዕ ኣብ ኣደ ንረኽቦ ኢና ንምባል ኢለ ማለት እዩ። ኣብዛ መጽሓፍ ተጠቓሊለን ንዘለዋ ግጥምታት ብዝሐን ትሕዝቶአንን ካልእን ንዝምልከት ደራሲ ግርማይ ኣብርሃም ተወሳኺ መብርሂ ኣለዎ። ብቁጽሪ ክሳብ 87 ግጥምታት እየን። ካብ 2000 ጀሚረ ዝኣኻኸብክዎ ግጥሚ እዩ። ዋላ እኳ ግጥሚ ኣብ 93 ብግርህነት ዝጀመርክዎ እንተኾነ፣ ኣብቲ ሕርያ ክኣቱ ከለኹ ግን ካብ 2000 ክሳብ 2018 ኣብ ዘሎ ግዜ ዝጸሓፍክዎም ግጥምታት ሒዘ እያ ደላ። 87፣ ምስ ተፈጥሮ ሕጂ ብዙሕ ዝርርባት ዝመስል ነገራት ኣብ ዘሎ፣ ተፈጥሮስ ይዛረበና እዩ ዝብል እምነት ኣለኒ። ንስለ ምፍጣር ኣይኮነን ተፈጢሩ ተፈጥሮ፣ ገለስ ይብለና እዩ። ሕጂ ገለ ክንከስበሉስ ንኽእል ኮይኑ ይስምዓኒ። ሕጂ ንተፈጥሮ ምስ ህይወት እናገናዘብኩ፣ ኣብዚ እውን ከካትቶ ፈቲነ ኣለኹ ማለት እዩ። ስለዚ ብሓፈሽኡ ብዛዕባ ህይወት እዩ፣ ናተይ ኣመለኻኽታ ኣብ ህይወት እዩ ማለት እዩ፣ ሓሚቑ ጸቢቑ። ደራሲ ግርማይ ኣብርሃም ካብ 1993 ኣትሒዙ እዩ ግጥሚ ክፈታትን ጀሚሩ። ምስ ግዜን ተመክሮን ድማ ግጥምታቱ እናዓሞቖምን ኣገባባት ግጥሚ እናፈለጠን መጸ። ድሕሪ ግዜ ድማ ስሩዓት ግጥምታት ክጽሕፍ ጀመረ። ንኣብነት፣ ምስ ባሕተኹ ኣብ ጸሎተይ፣ በሎኽ በለ ንቑሕ ግርህነተይ፣ ለካ ናተይ ዝመስለንስ ዘይናተይ፣ ሞትካ ረእኹ ኣብ ክንዲ ሞተይ፣ ውሕጥ ኢልካ ኣብ ባዶነተይ፣ ኦ መን ከማይነተይ። ሕጂ፣ ቆልዑ ከለናስ እቲ ዜማዊ ባህሪኡ ኣለሊናዮ ማለት እዩ። ኣለሊናዮ ማለት እዩ። ሕጂ እቲ ብዓብዩ ዝፈልዮ ካብቲ ካልእ ዓይነት ጀንራስ ናይ ሊትሬቸር፣ ናይ ስነ ጽሑፍ፣ እዚ ክኸውን ይኽእል እዩ ማለት እዩ። እዚ ኸኣ ብመሰረቱ ማለት እዩ። ደራሲ ኣብዛ ናይ ግጥሚ መጽሓፉ እቲ ክብሎ ዝደሊ ከም ዝበሎ እዩ ዝገልጽ። ኣስተማቐርቲ ጥበብ፣ ኣፍቀርቲ ንባብከ ካብዛ መጽሓፍ እንታይ ክኸስቡ ይኽእሉ ይኾኑ? ምስትምቓሮም ኮነ ተመክሮኦም ኣብዛ መጽሓፍ ይረኽብዎ ዶ? ብሓፈሻ መልእኽቲ ደራሲኸ? እዋ፣ ሕጂ እንታይ እዩ እዚ፣ ብውሕዱስ ኣነስ ኣብዚ ኣለኹ። ተመክሮይ፣ ኣመለኻኽታ ናይ ህይወተይ ኣብዚ ኣሎ ማለት እዩ። ኣነ መን እየሲ እዛ መጽሓፍ እዚኣስ ትገልጽ እያ ማለት እዩ። ግን ኣይሓፍረላን እየ ኸኣ። እንተ ደኺማ ኣይሓፍረላን እየ። ጸቢቓ እንተ ጸኒሓ ኸኣ ንዓይ ዓቢ ሞራል እዩ። ንቕድሚት ንምኻድ ዓቢ ድርኺት እዩ ማለት እዩ። ከምዚ ዝበልኩኻ፣ ወላ እውን ኣብቲ ተኣሽሙ ዘሎ፣ ኣብቲ ቃል ዘስማዕኩ ኣብቲ መመረቕታ ማለት እዩ። እዛ መጽሓፍ እዚኣስ ከስዐደ ጉራጉራ ምዃኑ እትሕብር መጽሓፍ እያ። ገሊኦም ግጥምታት ክፍተዉ ይኽእሉ እዮም፣ ገሊኦም ግጥምታት ከኣ ባህ ዘይብሉኻ ክኾኑ ይኽእሉ እዮም። ባህርያዊ ነገር ማለት እዩ። ሕጂ እቲ ሰብ ልክዕ ከምዚ በለስ ኣብ ዘንቢል ዝጸንሓካ ነው፣ እቲ በለስ ዝሸጠልካ ሰብ ከኣ የምርጸካ እዩ። ሓቂ ምሽ? ንዓኻ ደስ ዝብለካ ትወስድ፣ ንዓኻ ደስ ዝብለካ ከኣ ትወስድ ማለት እዩ። ሕጂ ናይ ግጥሚ ጽቡቕ ነገር እንታይ እዩ? ወላ እውን ከምቲ ራሄል ዝበለቶም፣ እቲ ገጣማይ ፍርቂ መገዲ መጽእ፣ እቲ ኣንባባይ ከኣ ፍርቂ መገዲ መጽእ፣ ድሓር ይራኸቡ ማለት እዮም። ሕጂ ኩሉ ግዜ፣ ወላ እውን ሓደ ሓደ እዋን ንጋገ ኮይኑ ይስምዓኒ፣ ግጥሚ ከነንብብ እንከለናስ ነቲ ኣንባባይ ጥራይ ኢና ንሪኦ። ናባኻ ኢኻ ክተእትዎ ዘለካ ማለት እዩ። ናባኻ ተእትዎ እሞ፣ ረኺብካ ዶ ኸውን? ገለስ ኢልካ ዶ ኸውን? ምኽንያቱ፣ ኣነ ሰብ እየ፣ ከም ብዙሓት ከኣ ናተይ ናይ ገዛእ ርእሰይ ተመክሮ እኳ እንተሃለወንስ፣ እቲ ተመክሮይ ከኣ ምስ ናይ ካልኦት ሰባት ተመክሮ ተዛማድነት ኣለዎ ኢለ እየ ዝኣምን ማለት እዩ። ሕጂ ካልኦት ሰባት ተመክሮኦም ኣብዚ ናተይ ተመክሮ ክረኽብዎ ይኽእሉ እዮም። ስለዚ ኣብ መጨረሽኡ ግን እንታይ እየ ድብል፣ ኣነ ንህይወት ብኸምዚ ዓይኒ ይሪኣ፣ ንስኹም ከ ከመይ ትርእይዋ? ንኣብነት ተመሳሳሊ ኣርእስታት ዘለዎ ኣሎ። ሓቂ ሓቂ ዝብል ኣሎ፣ ጽምዋ ጽምዋ ዝብል ኣሎ። ንሓቅስ ኣነ ግርማይ ከማን ንገዛእ ርእሰይ ብብዙሕ ሸነኻት ክሪኣ ፈቲነ ኣብዛ መጽሓፍ እዚኣ ማለት እዩ። ንጽምዋ ብብዙሕ ሸነኻት ክገልጾ ፈቲነ ማለት እዩ። ካልእ ሰብ ከ ከመይ ይገልጾ? ንስኹም ከ ከመይ ትርእይዎ እየ ዝብል ዘለኹ ማለት እዩ። ብዓቢኡ ግን ክጽሕፍ እንከለኹስ ከምዚ ክምህር፣ ክሰብኽ፣ ክመርሕ ኢለ ገለ ኣይጸሓፍኳን። ኣብቲ ፈለማ ሓቂ ሓይሽ ብግርህነት ክትጅምሮ እንከለኻስ፣ ካብቲ ሕብረተሰብካ እንዳቐዳሕካ፣ ካብቲ ባህልኦም፣ ካብቲ ምስላታቶም ገለ እንዳቐዳሕካ ኢኻ ተብሎ። ደሓር ግን ምስ ግዜ ናትካ ኣመለኻኽታ ኣብ ህይወት ከተማዕብል ስለ ትጅምር፣ እዛ መጽሓፍ እዚኣ ናብ ከምኡ ዝጸረየት ኮይኑ ይስምዓኒ ማለት እዩ። ሓደ ካብቲ ንግጥሚ ኣንቢብና ከነስተማቕሮ ዝሕግዘና ምኽንያት ብምስጢር ዝተመልአ ምዃኑ እዩ። እዚ ምስጢር እዚ ኣብቲ እቲ ገጣማይ ብዛዕባ እንታይ ይዛረብ ምህላዉ ዘይምፍላጥና ዝምርኮስ እዩ። ብዛዕባ ተዘክሮታቱ ድዩ ዝጽሕፍ ዘሎ? ብዛዕባ ደስ ዝበለቶ ኣጋጣሚ ድዩ ዝዛረብ ዘሎ? ብዛዕባ ዘጓነፎ ንዕኡ ዘጋጠሞ ድዩ ዝጽሕፍ ዘሎ? ኮታስ እቲ ነቲ ዝጸሓፎ ግጥሚ ዘበገሰሉ ናይ ስምዒት ምንጪ ብልክዕ ክንፈልጦ ኣይንኽእልን ኢና። እዚ ማለት ግን ንሕና ኣንበብቲ ምስቲ ገጣማይ ዕምቆት ዘለዎ ርክብ ክንፈጥር ኣይንኽእልን ማለት ኣይኮነን። ገጣማይ ብዛዕባ ዝተሰምዕዎ ስምዒታት፣ ናተይ ዝበሎም ሓቅታት ጽሒፉ ምስ ኣንባቢ ክዘራረብ ከሎ፣ ንሕና ኣንበብቲ ኸኣ ኣብ ናይ ገዛእ ርእስና ስምዒታትን ሓሳባትን ተዋሒጥናን ንዕኦም ሒዝናን ኢና ክንቀርብ ዘለና። በዚ መገዲ እዚ ኸኣ ነቲ ገጣማይን ግጥሙን ኣብ ፍርቂ መገዲ ክንረኽቦን ከነስተማቕሮን ንኽእል። ኣብ መወዳእታ፣ ብፍላይ ንጀመርቲ ጸሓፍቲ፣ ብስሩዕነት ግጥሚ ከይተገደሱ ስቕ ኢሎም ክጽሕፉ ከም ዘለዎም፣ እቲ ጥበብን ኣገባባት ምፍላጥን ምስ ግዜ ክምዕብል ከም ዝኽእል እዩ ደራሲ መልእኽቱ ዘመሓላልፍ። ብተወሳኺ፣ ንኹሎም ኣብዛ መጽሓፍ ዓቢ ኣበርክቶ ንዝገበሩን ከምኡውን ንኣሕተምቲ ሕድርን ብምምስጋን እዩ ደራሲ ካብ ኣንበብቲ ሕቶ ይኹን ርእይቶ ንምቕባል ድሉው ምዃኑ ዝገልጽ።